ዝኸበርኩም ተኸታተልትና ከመይ ትቕንዩ? ኣብ ህይወትኩም ጥዕና፣ ኣብ ስራሕኩም ድማ ኣሳልጦ እናተመነና፣ ንሎሚ እውን ከምቲ ልሙድ መማቕርቲ ስፖርት ሒዝናልኩም መጺና ኣለና። ምሳና ጽንሑ። ንሎሚ ብኣዳላዊ ናሆም ሃይለ ተዳልዮም ካብ ዘለዉ ገዳይም ከዋኽብቲ ተጻወትቲ ከዋኽብቲ እንክፈርዩ፣ እታ ጽንዕቲ ደጋፊት ማንቸስተር ዩናይትድ ዝኾነት ህጻን፣ ቫሌቶልን ሓሰምኡን፣ ሮይ ኪን ኣብ ሓዳሽ ውልቃዊት መጽሓፉ፣ እቲ ካልእ ውሕልነት ሮናልዶ፣ ሜላ ጸወታ እንግሊዝ እንተዘይተለዊጡ ክመውት እየ፣ ካብ ቦት ጆሴ ሞሪኖ ኣብ ጨረታ ዝብል እዩ። ምሳና ጽንሑ። ገዳይም ከዋኽብቲ ተጻወትቲ ከዋኽብቲ እንክፈርዩ። ፈረንሳዊ ውሕሉል ቴክኒሻን ማእከል ሜዳ ዚነድን ዚዳን፣ ኢጣልያዊ ድርዒ ተኸላኸላይ ፓውሎ ማልዲኒ፣ ብራዚላዊ ጥበበኛ ሪቫልዶ፣ ሆላንዳዊ ሃዳኒ ሸቶ ፓትሪክ ክላይቨርት፣ ምኩር ሓላው ውልዳት ኤድዊን ቫንደርሳር፣ ሰራሒ ተኣምር ኣኼላይ ሮማንያዊ ጆርጅ ሃጂ ወዘተ። እዞም ልዕል ኢሎም ተጠቕሱን ካልኦትን ብሉጻት ተጻወትቲ ካብ ፈለማ 90ታት ክሳብ ቅድሚ ሒደት ዓመታት ኣብ ጸወታ ኩዕሶ እግሪ ስመ ጉኑናት ዝነበሩን ንኻልኦት ናይ ሎሚ ተጻወትቲ ኣርኣያ ዝኾኑን እዮም። ልክዕ ከምቲ ንሳቶም ንፈለጥቶም ቅድሚኦም ዝጻወቱ ዝነበሩ ተጻወትትን ስዒቦም ዝመጹ፣ ኣብዚ እዋንዚ ብተመሳሳሊ ካልኦት ንኣሽቱ ተጻወትቲ ኣሰሮም ክስዕቡ ይረኣዩ ኣለዉ። ዝበዝሐ እዋን ናይ ዕድሚኦም ኣብ ጸወታ ኩዕሶ እግሪ ከም ምሕላፎም መጠን ድማ ጽልዋኡ ኣብቶም ንኣሽቱ ውሉዶም ዘስረጹ ብርክት ዝበሉ እዮም። ኣብዚ ግዜ እዚ ድማ ብቑጽሪ ብዙሓት ዝኾኑ ደቅዞም ዝተጠቕሱን ካልኦትን ናይ ትማሊ ከዋኽብቲ መዓጹ ዓበይቲ ክለባት ኤውሮጳ ኣብ ምዃኳሕ ይርከቡ ኣለዉ። ንብሉጽ ኡራጓዊ ተጻዋታይ ኢንዞ ምርኩስ ብምግባር ኢንዞ ዝተሰምየ ወዲ 19 ዓመት በኹሪ ውላድ ዚዳን ኣብ ዓባይ ክለብ ሪያል ማድሪድ ተጠርኒፉ ይርከብ። ኣብ ትሕቲ ኣቦኡ ምስታ ናይ ዓበይቲ ጋንታ ኮይኑ ልምምዳቱን ጸወትኡን የካይድ ምስ ምህላዉ ከኣ ኣብ ሓጺር እዋን ጻዕዳ ማልያ ማድሪድ ለቢሱ ስሙ ከም ኣቦኡ ከግንን ትጽቢት ይግበረሉ። ብዘይካዚ ኢንዞ ሊካስ ዝተባህለ ምንኣስ ሓዉ እውን ምስ መንእስያት ጋንታ ማድሪድ እዩ ዝርከብ። ምስ ክለብ ሞጂ ሚረም ዝጻወት ወዲ 19 ዓመት ሪቫልዲኒዮ ልክዕ ከም ኣቦኡ ሪቫልዶ ብሉጽ ምልከት ኩዕሶ ዘለዎ ተጻዋታይ እዩ። ኣሰር ወላዲኡ ቄሳር ማልዲኒ ብምስዓብ ተኸላኸላይ ኤሲ ሚላንን ሃገራዊት ጋንታ ኢጣልያን ብምዃን ዝበቕዐ ፓውሎ ማልዲኒ እዩ። ወዲ 16 ዓመት ወዱ ክርስቲያን ከኣ ናቱ ብምኽታል ምስ ክለብ ሚላን ተሓቒፉ ይርከብ። ጆይ ቫንደርሳር፣ ጃስቲን ክላይቨርትን ልክዕ ከም ወለዶም ሓላው ልዳትን ኣጥቃዓይን መንእስያትን ኣያክስ ኮይኖም ኣለዉ። ኣኼላይ ተጻዋታይ ኤነስ ሓጂ ምስታ ብወላዲኡ ትውነን ሓዳስ ክለብ ኣብ ምጽዋት ይርከብ። ብዘይካዚኦም ከም ዲየጎ ሲሞኔ ማለት ኣሰልጣኒ ኣትሌቲኮ ማድሪድ፣ ጆቫኒ ምስ ኤሲ ሚላን፣ ወዲ ኣሰልጣኒ ሳንደርላንድ ዝነበረ ፓየት ድማ ምስ ዌስትሃም ኣብ ምጽዋት ይርከቡ። ቶም ኢንስ ማለት ንወዱ ንፖል ኢንስ፣ ካስፐር ሽማይከል ወዱ ንፒተር ሽማይከል፣ ኣብዚ ሕጂ እዋን ሓላው ልዳት ሌስተር ሲቲ ዘሎ፣ ጄቫንቴ ኮል ወዱ ንኣንዲ ኮል ገለ ካብቶም ኣቐዲሞም ብውድድር ክለባት ዓዲ እንግሊዝ ክረኣዩ ዝበቕዑ ተጻወትቲ እዮም። እታ ጽንዕቲ ደጋፊት ማንቸስተር ዩናይትድ ዝኾነት ህጻን። ኣብ ከተማ ማንቸስተር ትቕመጥ ህጻን ደጋፊት ማንቸስተር ዩናይትድ ምዃና ነቲ ካብ ቤት ትምህርታ ዝተዋህባ ዲቪዛ ምኽዳን ኣብያ መረብ ሓበሬታ ሜትሮ ገሊጻ። እታ ህጻን ዝኣበየትሉ ምኽንያት ሕብሪ እቲ ዲቪዛ ምስ ማልያ ክለብ ማንቸስተር ሲቲ ዝመሳሰል ሰማያዊ ብምዃኑ እዩ። ባሎቴልን ሓሰምኡን። ኢጣልያዊ ማሪዮ ባሎቴሊ ንዝውንና ንእሽተይ ሓሰማ ናብ ከተማ ብሬሽያ ከእትዋ ከም ዘይከኣለ ተገሊጹ። ከም መግለጺ ጋዜጣ ዴይሊ ሜይል፣ ብመሰረት ሕጊ ሃገር ጥልያን ዝኾነ ውልቀ ሰብ ካብ ካልእ ሃገር እንስሳ ከእቱ ምስ ዝደሊ እንስሳታት ናይ ምርባሕ ፍቓድ ክረክብ ኣለዎ። ብተወሳኺ ድማ ካብቲ ዝኣተወሉ ሃገር ንጥዕና እቲ እንስሳ ዘረጋግጽ ምስክር ጥዕና ወረቐት ከቕርብ ይግደድ እዩ። ባሎቴሊ ነዚ ክልቲኡ ከማልእ ብዘይምኽኣሉ ድማ ነቲ ሱፐር ኢሉ ዝሰመዮ ሓሰማ ከምጽኦ ኣይከኣለን ዘሎ። ምስ ተጻዋታይ ቅርበት ዘለዎም ወገናት ባሎቴሊ ነቲ እንስሳ ኣዝዩ ከም ዝናፈቖ ብምግላጽ ኣጋጢምዎ ዘሎ ጽምኢ ሸቶ ንምዝጋብ ክፍታሕ እንተኾይኑ ሓሰማ ማለት ሱፐር ናብ ብሬሻ ክመጽእ ኣለዎ ክብሉ ይዋዘዩ ኣለዉ። ሮይ ኪን ኣብ ሓዳሽ ውልቃዊት መጽሓፉ። ናይ ቅድም ሓለቓ ጋንታ ማንቸስተር ዩናይትድ ሮይ ኪን ኣብ ቀረባ እዋን ሓዳስ ውልቃዊት መጽሓፍ ኣሕቲሙ ይርከብ። ትሕዝቶ እታ መጽሓፍ ንተመኩሮታት እቲ ኣየርላንዳዊ ዝገልጹ ኮይኖም፣ ብፍላይ ንኣሌክስ ፈርጉሰን ኣመልኪቶም ዝሰፈሩ ጽሑፋት ኣርእስቲ መራኸቢ ብዙሓን ኤውሮጳ ኮይኖም ኣለዉ። ኣብ ኩሎም እቶም ንፈርጉሰን ዝምልከቱ ጽሑፋት ሓንሳብ እውን ትኹን ሰር ንዝብል ናይ ክብሪ ማዕርግ ፈርጉሰን ዘይጠቐሰ ኪን፣ ካብ ዝህቦም መግለጺታት ንገለ ውሑዳት ምስ እንዕዘብ፣ ፈርጉሰን ኣብ ህይወቱ ዝረኸቦም ክብርታት ኩሎም ውጽኢቶም ምስኡ ዝሰርሑ ዝነበሩ ተጻወትቲ እዮም። ይኹን እምበር ንሱ ጽቡቕ ስም ናቶም ዘይደሊ ውልቀ ሰብ እዩ። ፈርጉሰን ብርክት ዝበሉ ጋዜጠኛታት ኣዕሩኽ ኣለውዎ። ኩላቶም ይፈልጦም እየ። ስለዚ ብፈርጉሰን ብዛዕባይ ንዝተገልጹ ናይ ሓሶት መግለጺታት ክከላኸል ኣለኒ። ብርግጽ ንምዝራብ ኣይፈልጥን እዩ። ንፈርጉሰን ይቕረ እትብለሉ እዋን ኣሎ ዶ ተባሂሉ ምስ ተሓተተ ዝሃቦ ምላሽ እዩ። እቲ ካልእ ውሕልነት ሮናልዶ። ናይ ዓለምና ካልኣይ ዝበለጸ ተጻዋታይ ኩዕሶ እግሪ ዝኾነ ክሪስቲያኖ ሮናልዶ፣ ዘይከም ዝሓለፉ እዋናት ኣብዚ እዋንዚ ምስ ዝተፈላለዩ ማዕከናት ዜና ኣብ ዝገበሮም ቃለ መሕትት ልቦናን ብልሕን ዝመልኦ መልስታት ርእይቶታትን ክህብ ይስማዕ ኣሎ። ብጉዳይ ናይ ቅድም ሕጽይቱ ኣብዚ ሕጂ እዋን ካብ ህቡብ ተጻዋታይ ሆሊውድ ብራድሊ ኩፐር ወሊዳ እትርከብ ሩስያዊት ሞዴል ኢራንያ ሽያኽ ኣመልኪቱ ብዝሒ ንዘለዎም ጉዳመኛ ሕቶታት ብህድኣትን ብብልሕን ዝመለሰ ሮናልዶ፣ ኣብዚ ሳልስቲ ድማ ብዛዕባ ናይ ቅድም ኣሰልጣኒኡን ወዲ ሃገሩን ጆዜ ሞሪኖ ኣብ ዝተሓተተሉ ኣጋጣሚ ንብዙሓት ዘገረመ መልሲ መሊሱ። ኣሰልጣኒ ቶተንሃም ሆትስፐርስ ጆሴ ሞሪኖ ብዛዕባ ናይ ምስልጣን ዘመን ዕድሚኡ ተሓቲቱ ኣብ ዝምልሰሉ ዝነበረ እዋን፣ ኣነ ኣብ ንኡስ ዕድመይ ንከም ሮናልዶ፣ ሪቫልዶ፣ ጓርዲዮላን ካልኦትን ኣሰልጢነ እየ። ሮናልዶ ክብለኩም ከለኹ ክርስቲያኖ ሮናልዶ ማለተይ ኣይኮነን፣ እቲ ሓቀኛ ሮናልዶ ማለተይ እዩ ክብል ገሊጹ። ነዚ ምኽንያት ዝገበሩ ጋዜጠኛታት ድማ ነቲ ምስ ሃገሩ ዝቐነየ ክርስቲያኖ ኣብ ዝሓተተሉ በዓል ልቦና ክርስቲያኖ ሮናልዶ ኣብ ትበልዓሉ ዘለኻ ብያቲ ጡፍ ዶ ይበሃል እዩ ክብል መሊሱ። ሮናልዶ ብዛዕባ እዚ ኣብ ሃገሩ ፖርቱጋል ልሙድ ዝኾነ ምስላ ኣመልኪቱ ድማ፣ ኣነ ንሞሪኖ ኮነ ንኹሎም ዘሰልጠኑኒ ኣሰልጠንቲ ክብርን ኣድናቖትን እዩ ዘለኒ። እቲ ምንታይ ሳልኦም እየ ኣብዚ በጺሐ። ስለዚ ብዛዕባ ኣሰልጠንተይ ሕማቕ ኣይክወጸንን እዩ ክብል ኣረዲኡ። ሜላ ጸወታ እንግሊዝ እንተዘይተለዊጡ ክመውት እየ። ሓድሽ ኣቦ መንበር ማሕበር ኩዕሶ እግሪ እንግሊዝ ግሬግ ዳይክ ጸወታ ኩዕሶ እግሪ እታ ሃገር እንተዘይተቐይሩ ክመውት ምዃኑ ኣጠንቂቑ። እቲ ኣቦ መንበር እንግሊዝ ብጸወታ ኩዕሶ እግሪ ትሑት ብቕዓት ዘለዋ ሃገር እናኾነት ትመጽእ ብምህላዋ መሰረታዊ ለውጢ ምግባር ግዚኡ ምዃኑ ኸኣ ሓቢሩ። ጸወታ ኩዕሶ እግሪ እንግሊዝ ሓያል እንግሊዛዊት ጋንታ ይደሊ ኣሎ ዝበለ ግሬግ ዳይክ፣ እንግሊዝ ብመንገዲ'ተን ክለባታ ኣቢላ ኣብ ሻምፒዮንስ ሊግ ዓወት ከተመዝግብ ከላ ጽቡቕ። እዚ ዝመጽእ ዘሎ ዓወት ግን ብሓገዝ ወጻእተኛታት ተጻወትቲ ደኣ እምበር እታ ሃገር ብውሽጣዊ ዓቕማ ማለት ዜጋታታ እትጎናጸፎ ዘላ ስለ ዘይኮነ ከም መተካእታ ዕውትቲ ሃገራዊት ጋንታ ክቑጸር ኣይክእልን እዩ ክብል ተሪር ዘረባ ኣመሓላሊፉ። ንሱ ኣስዒቡ፣ ቁጽሪ ብሉጻት እንግሊዛውያን ተጻወትቲ ካብ ግዜ ናብ ግዜ እናኣንቆልቆለ ይመጽእ ስለ ዘሎ፣ ኣብ መጻኢ ነታ ሃገር ወኪሎም ኣብ ውሽጢ ሃገር ይኹን ብደረጃ ዓለም ኣብ ዝካየድ ውድድራት ክጻወቱ ዝኽእሉ ብቑዓት ተጻወትቲ ክርከቡ ከም ዘይክእሉ ይሕብር። ከም ውጽኢቱ ኸኣ ገለ ለውጢ እንተዘይተገይሩ፣ ነዘን ብደረጃ ዓለም ክወዳደራ ናብ ዘይክእላሉ መድረኽ ዘምርሓ ዘለዋ ክለባት እንግሊዝ ምድሓን ከም ዘይከኣል ኣተሓሳሲቡ። ካቦት ጆሴ ሞሪኖ ኣብ ጨረታ። ፖርቱጋላዊ ጆሴ ሞሪኖ ኣብ ዝሓለፉ ዓመታት ኣብ ዝተፈላለየ ክለባት እናኣሰልጠነ ዝወድያ ዝነበረ ካቦት ድሕሪ ደጊም ፈጺሙ ከም ዘይለብሳ ድሕሪ ምሕባሩ፣ ኣታዊኣ ንመዓላ ግብረ ሰናይ መታን ንኽውዕል ብጨረታ ክሸጣ ምዃኑ ገሊጹ ኣሎ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዚ ዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።